ሰላም ፍትዋትን ክብራንን አመላ ዓለም ትርከቡ ናይ ቻናለይ ቤተሰብ በብዘለኹም ሰላምኩም ብዝሕ ተረፍ ይበለለይ ክብራት ኣሕዋተይ እንኳዕ ድማ ናብ ቻናለይ ብሰላም መጻኹም ናይ ሎማዓንቲ ቪድዮና ዝኸውን ከዓኒ ቅድሚ ዝተወሰነ መዓልቲ ናይ መሃደሚ እናሃደሙ ዝረኸብዎም ገዛ ነይሮም 3 ክላስ እየን ያው ናይ 140 ካሬ ኮይኑሲ 4 ክላስ ዝመጻግን 3 ክላስ ክህድሙ ከለው ርኤ ጠይቃ ነጌረኩም ነይረና ስለዚ እስኻትኩም ከዓኒ ኮሜንት ናይ መሃደምኻ እዚ ናይ ሰረት ካብ ሰረት ጀሚርክስ ንገርና ዘልኩም ነርኩራት ሓቴ ስለዚ ኣብ ሰረት ክንደይ ቢያጅ እምኒ ሕጻ ጸጸር ሲሚንቶ ክንደይ ከም ዘለኩም ዋጋ ከዓኒ በብኸባቢኩም ተጠይቁ ምክንያቱም ኣነ ዘለኹ ከባቢና እስኻትኩም ዘለኹም ከባቢ ዋጋ ልዩነት ስለዘሎ ወላ 100 ቅርሺ ይኹን ካብ በዝሒ 100 ቅርሺ ክትመርከሎ ብዙሕይና ተንዘለያኹም ማተርያል ክነግረኩምሞ ንስኹም ከዓኒ ብትናታትኩም ከባቢ ዘሎ ዋጋ ተባዝሕዎ ማለት ይና እስካብ ቪድዮ ፍጻመ ተኸታተልዎ ንቻናለይ ሓድሽ ዝኾንኩም ሰብስክራይብ ነባራ ዝኾንኩም ከዓ ላይክ ሸር እናገርኩም ንኽተበረታትዑኒ ብትሕትና ይላው ክብራት ኣሕዋተይ ላይክ ሸር ነትገብሩለይ ከዓኒ ካብ ልቢ እናመስገንኩ እየ እምባርከስ ናብዛ ቪድዮ ክሓልፍ ከለኹ ያው መሃደሚለ በአሙ ሰሪሕ እያ ነይረየ ሓድሽ ዝኾንኩም ከዓኒ መጨረሻ ነገረኩም ማለት እዩ ስለዚ ናይ 3 ክላስ ሰረት ንኸሰርቱ ሓዚ 140 ካሬ ተኾይኑ 4 ክላስ ተኸውን ያን ተተባሂልኩም ተሓንት ክላስ ሰረት መስኣኽት ወጽያ 3 ክላስ ብቻ ይተህድሙይና ሰረት ወራ 200 ካሬ ይኹን 150 ካሬ ይኹን ኩሉ ይኸሰረት ግማሽ ተሰሪትኩምዎ መረዋ ሓመድ ክኸውን ይጠፋፋ ክልዩ ስለዚ ብምልእታ ሰሪትኩም ማሻታ ጌርኩም ኮለን ጠጠው ናይ ምባል ግዴታኹም ክኸውን እዩ ምክንያቱም ሓደ ኣብ ሰረቱ በሓደ ክስረተለዎ ናይ ትገዛ ጥንካሬ መንታን ጠንካራ ክኸውን ካልኣይ ከዓኒ ትመረዋጉን ጠፋፋ ክብል ሳልሰይ ከዓዋ ነገሩ ግማሽ እንድሕርዳኒ ሰረት ሰሪትኩም ግማሽ አይኹም ክትሓጽሩ ማለት እዩ ሰረት ተዘይጌርኩም ላ ዙርያ መላሽ ኣብ መጨረሻ ተኣትዎ ምሰልኩም ንምሕጻሩ ብሎኬት ንምግባሩ ከጸግመልኩምና ኣብ ሰረት ግዴታ እያ ስለዚ ሰረት 3 ክላስ ብቻ ገይራ ኣይሰርሐልኩምን ናይ 4 ክላስ ናይ 140 ካሬ ክነግረኩም ስለዚ ክብራት ሓቲ ብእምኒ ንጀምር ያው ሰረት ንኸንሰረት እምኒ ካለይና እዩ ካብ ሰረት እምኒ ንቢያጆ ያው ብዝኻብ 25000 እዩ ደረኻትኩም ከዓ ይውስኽሪ ይቕነስ ኣይፈልጥን ግን እንደ ቢያጆ የለና እንተልኩም ምስ ናይ ሴፍ ታጋል ሽንትቤት 3 ብ3 ዝኾነት ሽንትቤት ካኡ ከዓኒ ናይ ትገዛ ሕቃት ክነግረኩም ታገዛ ብጽቡቕ ተስራርሓ ጽቡቕ ቦታ ተኸይዱ ድሕሪ ሜዳ ኮይኑ ብዝሓደ ገጽ ሜዳ ብዝሓደ ገጽ ኩማ ተኸይዱ ነቲ ሜዳ ነቲ መስተኹማ ዘሎ ማዕረ ንኽትገብሩ ብዙሕ እምኒ እዩ ዝውድአኩም ይረአየኩም ተልዩ ኣብዛ ጥቃይ ዝተሰርሐት ገዛ እኒሃ ሲኖትራክ ዛ ዓባይ ትድግድግ ሓመድ እናጓሓፈት ትድግድግ መኪና ዘላ ዛ ዓባይ ጸፋር ዘላ ሓመድ ስሒባ ናፍቲ ዓሚቑ ትመልእ በዓላት ትድግድጎ ኮማ ዓይነት ቦታ ገዚኦም ያው ሊዝዩ ዝረዝራይ ፈለጥዎ ነይሮም ስለዚ ኣኡ ዝኣተወ እምኒ ኣኡ ዝኣተወ ሕፃ ኣኡ ዘእቱ ሰራሕተኛ ክነግረኩም ኣይከልን ማለት እዩ ረሄው ኣብዛ ከባቢ እዚኣ ለጢጣ ርኤኩም ነይረ ሓቕቲ ግን ኣብታ ዘለኻ ቦታ ኮይነ ኣስፊሐ ርኤኩም ነይረ እያ ኮማ ዓይነት ቦታ ተልኢኩም እምኒ 20 ቢያጆጉና ይኣኽለኩም ገንዙ 50 ሴንቲሜትር ጌርኩም ነርኤኩም ንታሕቲ ቢያንስ ልዕሊ ሜትሮን ገለን ሓሊፍኩም ካኡ ከዓኒ ላዕሊ መስቲ ኣብ ጥቓኹም ዝንሄ ገዛ ማዕረ ንኽትገብሩ ዝኣቱ እምኒ ይፈላለዩ ስለዚ ኣነ ጽብቕቲ ባይታ ሜዳ ዝኾነት ብ4 ኣማእዝን ሜዳ ዝኾነት እያ ነግረኩም ብ4 ኣማእዝን ሜዳ ዝኾነት ጥዒቱ ቦታ ተኾይና 10 ቢያጆ ምስ ሰረታና ምስ መሻሻታኣ ሕዚ ማሻታ ብጸሊም እምኒ ተራዕሪዑ እዩ ሕፃን ሲሚንቶ ነፍኪዕኹም ማሻታ ትገብርዎ ስለዚ ምስ ማሻታ 140 ካሬ ብምልእታ ምህረባኣ ገዝኣ ሰረታ ሴፍ ታንከራ ንኽሰርሑ እስካብ 10 ቢያንስ ተበዚሐ 11 ቢያጆ ይውድአኩም እምኒ ዋጋ ከዓ ብኸባቢኹም ኣባዝሕዋ ካኡ ከዓኒ ጸጸር 2 ቢያጆ ጸጸር ግዴታኹም እዩ 2 ቢያጆ ሕፃውን ግዴታኹም እዩ ሕፃና ጸጸር ማዕረ እዩ ዝስፈራ ማሻታ ለዚ 2 ቢያጆ ሕፃ 2 ቢያጆ ጸጸር የለኩም
ካብኡ ከዓ እንታይ የቕረና ኣሎ ስሚንቶ እስካብ 130 ኩንታል ካብ ሰረት እስካብ ኮለን ጠጠው ምባል እስካብ 130 120 ኩንታል ዘሎ ስሚንቶ የድልየኩም ካብኡ ከዓኒ ብረት እዩ ብረት ከዓኒ በዓል 10 በዓል 12 በዓል 14 ሓዋዊስኩም 14 ንኮለንና ሾርት ጫማ 12 ንግሬድ ቢም ናይ ታሕቲ ግሬድ ቢም ናይ ላዕሊ በዓል 14 ይስራሕ ናይቲ ገዛ ንውሓት ይውስነ እዩ ግን ናይ 140 ካሬ ጂ ፕላስ 2 ትወፅየ ዝነግረኩም ዘለኹ ማለት እዩ ስለዚ በዓል 12 በዓል 10 14 ሓዋዊስኩም እስካብ ናይ መሬት ቢም ካብ ኮለን ናብ ኮለን ቢያንስ ናብ 16 ኮለን ጠጠው ንምባል ልዕሊ 105 110 ብረት የድልየኩም ናይ ኩላ ሙሉ 14 12 18 በዓል 8 ቆፅሪ ንደረጃ ንጎኒ ዝግደመሉ ልክዕ ከም መህደም ዝጥቀምዎ ዝተወሰነ ሓደ 8 10 ፍረ የድልያኩም እየን ማለት እዩ 12 ከዓኒ ናይ ደረጃ ምውፅእ እዩ 14 ናይ ኮለንና ሾርት ጫማ እዩ 12 ከዓኒ ናይ ግሬድ ቢም ናይ መሬት ማለት እዩ ኣነ ያው 14 ገይረ ውፅዮ ግን ኣብዚ ሕዚ ሰዓት ዝኸውን ነይረ በዓል 12 ይገብረሉ ነይረ ምክንያቱም ኣብ ታሕቲ ምንም ዝፀር ነገር ስለዘየለ ምንም ኣብ ልዕሊ መሬት እዩ ዝሽከም ይብሉ ምንም ተስጋኣ ስለዘይብሉ ንጂ ፕላስ ዝወፅእ ግሬድ ቢም በዓል 12 ገይርኩም ተሰራሕምዎ ጉድኣት የብሉን ኣብዚ ከባቢ ብበዓል 12 ገይሮም እንዲያም በ4 ሓባ እዮም ዝሰርሕዎ ኣነ ግን ብጣዕሚ የተወፅየ በዓል 14 ብ6 ፍረ ገይረ ሰሪሐዮ ኣብ ታሕቲ ማለት ንምንታይ ኣነ ርሑቕ ኮይነ ዋላ ጥዒ ተሰርሑ ጥዒ ስራሕ ይመስለኒ ዘሎ እምበር 5 ኣኽለክ እዩ 4 ኣኽለክ እዩ 12 ቁፅሪ ዝኣኽለክ ገይሩ ነይሮም ኣይ እሱ ንዓይ ይምልከት ጥራሕ ታዘብኩም ጌርኩም ኣፀቢዕኩም ስራሕ ሊናርኩ ገንዘበይ ኣብዘ ይውዳውዲ እዮ ኣብዚ ሕዚ ግዜ ኢደይ ንኽሕዝ ማለት እዩ ስለዚ በዓል 12 ገይርኩም ብ4 ፍረ ተሰራሕምዎ ግን ፀገመ የምፅን ናይ መሬት ስለዝኾነ ይላዕሊ ግን 14 ብ6 ፍረ ይስራሕ ግዴታ እዩ ህድም ስለዝፀውር ስለዚ ደቂ ዓበይቲ ወይ ያው ኣነ ብቲ ዝረኣኽዎ ከባቢ እዩ ኣነ ብ4 ፍረና 12 በዓል 12 ብረት ኮይኑስ ብ4 ፍረ እዩ መብዛሕትኡ ኣነ ዝሪኦም ዝኸባቢ ምክንያቱም ናይ መሬት እያ ስለዚ ደቂ ዓበይቲ ወይ እንታይ ይቐረና ኣሎ ናይ ሰራሕተኛ እዩ ሰራሕተኛ ብጣዕሚ ከባድ እዩ ናብ 200 ሽሕ እዮም ዝብልዎ እዚ ከባቢ በባኻትኩም ከዓኒ እንደዩ ጠይቁ እና ያው ዝረሳዕዎ ነገር ዘሎ ይመስለንን ብረት ነጊረኩም እየ ሕፃፀር ስሚንቶ ኩሉ ነገረኩም ኩሉ ነገረኩም ክራት ኣሕዋተይ ፃሪ ነገር ተልዩ ኣብ ኮሜንት ተጻሓፉለይ እና ተንዝ ነገርኩም ማተርያል ተባዝሕወን ክንደይ 100 ሽሕ መጽእ ናብ 800 ሽሕ ከባቢ ክመጽእ ምክንያቱም ሕፃ 52 ኣትዩ ፀፀር 55 ሽሕ ኣትዩ እሱን ቅድሚ ሰሙን እዩ ኣብዚ ሕዚ ሰዓት እንዳይ ኣነ ግን ብ52 ሽሕ ሕፃ አውሪደ እግረ መንገዲ ፀፀር 55 ሽሕ ኢሎም ንጠይቃ ማለት እዩ ስለዚ ከምዚኣ ትመስል ስሚንቶ ሕዝሽ 400 እዩ ዝኒሆ ብኸባቢኩም ከዓ እንደኒ ሕሰብዎ ስለዚ ኣነ ካልኩሌተር ገብር ከለኹ ናይ ሰራሕተኛ ናይ ኩላ ምልኡ ናይ ቁርስ ናይ ግዜ ሓዊሱ ናብ 800 ሽሕ መጽእ እዩ ናይ ሰረት ብቻ ማለት እና ከምዚ ኣገርኩም ስርሕዋ ካብኦም መህደም ከዓኒ ኣብ ዝሓለፈ ነገረኩም ነይረ ንሰለስተ ክላስ ብቻ ተህድም ተኮይንኩም እስካብ 80 ሓባ በዓል 8 እስካብ 100 ሓባ በዓል 10 በዓል 14 ከዓኒ እስካብ 25 ፍረ ስሚንቶ ከዓኒ ያው ናብ 30 40 ናይ ሰራሕ እንግዲህ ክብራት ኣሕዋተይ ከምዚኣ ትመስል ናይ ሎማዓንቲ ቪድዮ ሓሳብ ርእይቶኩም ከዓ ኣብ ኮሜንት ጻሓፉለይ ቅር ዘለኩም ነገር ተልዩ ኮሜንት ጻሓፉለይ ካብ ኩሉ ብላዕሊ ሓደራ ሁሉኩም ዝፈቱ ገዛ ክሰርሑ ከለኹም መን ይስርሐሉ ብጣዕሚ ጥንቃቄ ግበሩ ኣብ ውሽጢ እኒሄ ፊኒሽንግ ንሕና ናይ መህደም ናይ ሰረት ገና ኣትኩረት ንገብረሉ ኣትኩረት ዘይንገብረሉ ኣብ ውሽጢ ዝኒሄ ስራሕቲ ዝቕበራት እኒሆ ናይ ማይ ድዩ ናይ መብራት ናይ ገለ ዝቕበር እኒሆ ንሱ እኒሄ ብጣዕሚ ዝጎድኣካ ልዕሊ መጠን ዘውፅአካ ወፃእና ኣብኡ ብጣዕሚ ጥንቃቄ ግበሩ ዝቕበር ነገራት ጥንቃቄ ግበሩ ያው ብላዕሊ ዝረአ ነገር ትዕሪ ኢኻ ትሕቲ መሬት ዝቕበር ነገር ግን ጥንቃቄ ግበሩ ድሓሪ ኣብ ቀለም ሰራሚክ ምስ በፃሕኩም ካልኣይ ኪሳራ ከይትኾኑ ያው ጥንቃቄ ግበሩ ክብለኩም ይፈቱ ደቂ ዓበይቲ ወይ ቅር ዘለኩም ነገር ኮሜንት ጻሓፉለይ እስካብ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እየ ላይክ ሸር ሰብስክራይብ ምግባር ድማ ኣይትረስዑ ብጣዕሚ ኢና ንፈትወኩምን ንኽብረኩምን ክብራት ኣሕዋተይ ሰሰናዩ ባይ ባይ